في ليلة من الليالي لست أدري ما ترى. السلام عليكم ورحمة الله وبركاته. الدرس 27. أحمد يتسلم الكتب. في اليوم الثاني، ኣብቲ ካልኣይ መዓልቲ፣ ذهب أحمد، ኣሕመድ ከይዱ፣ ليتسلم الكتب المقررة، ንኽቕበል እቲ መጻሕፍቲ፣ እንታይ ዝበሃል፣ مقررة ማለት ተወሰነሉ መጻሕፍቲ። وقابل زميلا له፣ ተራኺቡ ምስ ሓደ زميلا له፣ ብጻዩ ወይ ገለ፣ ወይ እወ፣ ብጻይ ንበሎ። وسأله عن مكتب رئيس قسم تعليم اللغة العربية. ደሓር ሓቲትዎ እቲ ኦፊስ ናይ እቲ قسم تعليم اللغة العربية፣ ናይ ክፍሊ ናይ ቋንቋ ዓረብ ዘምህር ኣብቲ ቤት ትምህርቲ ወይ ድማ ኣብቲ ማዕሃድ ናቱ ሓላፊ رئيس مكتب ናቱ ኦፊስ ውስጥ ኣበይ ኢሉ ጠይቕዎ እያ ትብል። ኦኬ፣ ድሕሪኣ ዘላ። طلب أحمد من رئيس القسم، ካብቲ ኣሕመድ ካብቲ እንታይ ዝበሃል እንታይ ጠለብ ገይሩ ወይ ጠይቑ ወይ ሓቲቱ፣ الموافقة على تسلم الكتب፣ ሕራይ ክብሎ ሓቲትዎ ነቲ ሓላፊ ነቲ መጽሓፍቲ ክወስዶ ምእንቲ። وافق رئيس القسم፣ ሕራይ ኢሉ እቲ ሓላፊ ናይቲኣ ክፍሊ፣ على ذلك፣ ንዕኡ ሕራይ ኢሉ ንኽወስዶ ማለት እዩ። سأل أحمد زميله፣ ዳሕራይ ኣሕመድ ነቲ ብጻዩ ሓቶ ኣሎ። እንሻላ ኣነ ኣሕመድ እንታይ ይብሎ ኣሎ? هل تسلمت الكتب يا إقبال؟ ኣሕመድ እንታይ ኢልዎ? እቲ ነቲ መጽሓፍትስ ተቐቢልካዮ ዶ? ما الكتب التي تسلمتها؟ እንታይ መጽሓፍ ኢኻ ተቐቢልካ? تسلمت كتب والمذكرات المقررة للمواد التي أدرسها. ኦኬ፣ እንታይ ኢልዎ ኣብዚ? تسلمت الكتاب፣ ተቐቢለዮ። ክታብ ኣይኮነን፣ ብዙሕ እዩ። كتب፣ ሶሪ፣ ክታብ ሓንቲ እያ፣ كتب ድማ ብዙሕ ማለት እዩ። تسلمت الكتب ኢልዎ፣ ተቐቢለ እቲ መጻሕፍቲ። እወ፣ ተቐቢለ እቲ መጻሕፍቲ፣ والمذكرات፣ እቲ ኖትስ። مذكرات ድማ ጥራዝ ማለት እዩ፣ ምሽ? ኖትቡክ። ኖትስ፣ ኖትስ። ኦኬ። ምሽ ሃንደድ ምስ እንታይ ሽሙ ዝኸውን ወረቓቕቲ ገለ። እወ፣ መምርሒ ገለ መለ ማለት እዩ። ያ፣ مذكرات። مذكرات المقررة። المقررة ድማ ውሳኔ። እቲ ተወሲኑ ዘሎ ናባና። ኣዎ፣ ተወሲኑ ዘሎ للمواد። مواد ሳብጀክት ማለት እዩ። ኦኬ፣ ሳብጀክት ወይ ድማ እቲ ሳብጀክት ብትግርኛ እውን ሳብጀክት ኢና ንብሎ። مواد ሳብጀክትስ፣ مادة እንተኮይና ግን ሓንቲ ሳብጀክት ማለት እዩ። مواد ፕሉራል። مواد ብዙሓት፣ እወ፣ ሳብጀክት ድማ እቲ ክላሳት ማለት እዩ። التي أدرسها። التي ድማ ንሳ እታ እቲ ዝመሃሮ ማለት እዩ። እቲ ዝመሃሮ ኣነ፣ أدرسها። وهي ድማ ንሳ ኸዓ القرآن። ስብሓንላህ፣ ማዓኑ ብዙሕ እዩ ዝገልጽ ዘሎ፣ ግን ከም ሓንቲ ገይሩ ገልጾ ኣሎ፣ ምሽ? ኦኬ። وهي ድማ ንሳ ድማ ብላ ኣሎ፣ القرآن الكريم፣ ቁርኣን፣ ቅዱስ ቁርኣን፣ الحديث الشريف። ኦኬ፣ القرآن الكريم ሓደ፣ الحديث الشريف ክልተ። እቲኦም ሳብጀክት ኢኻ ትነግረኒ ዘለኻ። እወ፣ ትንትኖ ኣለኹ፣ እቲ ሳብጀክት እንታይ እንታይ ከም ዝወስድ ዘሎ። الحديث الشريف ድማ ሓዲስ ናይ ረሱል ሰለም ዝበልዎ ዘረባ፣ شريف ድማ ክቡር ማለት እዩ፣ ምሽ? ኣይዋ፣ الحديث الشريف። ኦኬ፣ الفقه ኢልዎ። ፊቅህ ድማ፣ ፊቅሂ ብትግርኛ እውን ንብሎ፣ ናይ ሕግታት ዝዛረብ ማለት እዩ፣ ብዛዕባ እስልምና። ጁሪስዲክሽን ድዩ እንታይ እዩ? ጁሪስፕሩደንስ ብእንግሊሽ፣ ግን ሕግታት ከዓ ብትግርኛ። ኣልዓቂደቱ፣ ዓቂደቱ ድማ እምነት ዝገልፅ ሳብጀክት። ሲራ፣ ሲረቱ ነበዊያ። ኣይዋ፣ ኣሲረቱ ነበዊያ። ፅቡቅ። ኦኬ፣ ሲረቱ ነበዊየቱ። ኣሲረቱ ነበዊያ። ኣሲረቱ ነበዊያ። እዚ ድማ ዛንታ ናይ ነቢ ረሱል ሰለም። ኣልቂራኣቱ ኣናብባ። ኣንሱሱ። ኣንሱስ። ንሱስ እንታይ? ንሱስ እንታይ ሽሙ እዩ? ከምዚ ኣርቲክል ናይ ሽዕር ናይ ገለ ናይ ገለ ዝኾነ ግጥሚ ዘይኮ ፓራግራፍስ ናይ ሽዕር ኮይኑ ወይ ናይ ቅሳ ገለ ተመሪፁ ዝመፅእ ንሱስ ኣሎ። ኣይዋ፣ ታሽሙ ማለት እዩ። ኣብዚ ያኒ ምን ሽሙ እንታይ ይብልዎ? ኢለክቲቭ ይብልዎ ኣብዚ ዓዲ። ኢለክቲቭ ማለት ሲ ያኒ ትመርፅ፣ ካብዚ ብዙሕ መቡኻ ሓደ ትመርፅ ካብኡ ማለት እዩ። ንሱስ። ናይ ዲን ዘይኮነ ነገር ክኸውን ማለት እዩ ምሽ? እወ፣ ንሱስ ሕጂ ናይ ግጥሚ ክኸውን ይኽእል እዩ። ናይ ወይ ሂስትሪ ክኸውን። ሂስትሪ ክኸውን ይኽእል እያ። ኦኬ፣ ኢለክቲቭ ብልዎ ኣብዚ ዓዲ። ኦኬ። ሕጂ እቲኦም መዋድ ተሰለምቱ الكتب والمذكرات المقررة للمواد التي أدرسها وهي ሓደ ቁርኣን ከሪም፣ ሓዲስ ሸሪፍ፣ ሰለስተ ፍቅህ፣ ኣርባዕተ ዓቂዳ፣ ሓሙሽተ ሲራ ነበዊያ፣ ሽዱሽተ ኣልቂራኣ፣ ሸውዓተ ንሱስ። ሕጂ እዚ ጠቕላሊ ትሕቲ ሉቃ ዓረብያ ዝመፅእ ማለት እዩ ዝወስዶ ዘሎ ንሱ። ጠይብ። ኦኬ፣ ዝወስዶ ዘሎ ኣልቀዋዒዱ። ኣልቀዋዒዱ፣ ቀዋዒድ ድማ ሕጊ፣ ሕግታት። ቀዋዒድ፣ እወ፣ እንታይ ሽሙ? ሩልስ። ሩልስ፣ ግራመር። ኦኬ፣ ኦኬ፣ ግራመር። ናሕው ብልዎ፣ ቀዋዕድ ብልዎ። ክልቲኡ ብልዎ። ኦኬ። ኣታዕቢሩ፣ ታዕቢር ድማ እንታይ ማለት እዩ? ኣታዕቢር ኤሰይ። ኤሰይ፣ ኦኬ፣ መዛሹ ማለት እዩ ናይ ፅሕፈት። ናይ ፅሕፈት ታዕቢር። ኦኬ። ኣልኣስዋቱ። ኣስዋት እንታይ ሽሙ? ፎነቲክስ። እዚ ከመይ ጌርካ ነቲ ቃል ከም ዝወፅእ፣ ፎነቲክስ። ፕሮናውንሴሽን። ኣዳማምፃ፣ ኣዳማምፃ ንሓንቲ ነገር። ኣልኢምላኡ፣ ኣልኢምላእ ድማ ብቃል ምፅሓፍ። ተፈደል ኣሕመድ። ወዲእኻ ሕጂ እቲ ናይ ሉቃ ዓረብያ፣ القواعد، التعبير، الأصوات، الإملاء. ኣሕመድ። هل هذه هي الكتب المقررة على المستوى الابتدائية؟ هل هذه هي እሱ ድዩ እዚ እቲ መፅሓፍቲ ተወሲኑ ዘሎ ነቲ المستوى الابتدائية؟ المستوى الابتدائي. ይ ከስራ ኣለዎ። المستوى الابتدائي. ያ፣ ያ፣ ይ። ወይ ድማ المستوى الابتدائي ክትብል ትኽእል። ኣይዋ። المستوى الابتدائي ነቲ መጀመሪ ማለት እሱ ድዩ እቲ መፅሓፍቲ እዚ ተወሲኑ ዘሎ መጀመሪ ነቲ ናይ ቋንቋ ዓረብ ማለት እዩ ምሽ? እዎ፣ እዚአን መፅሓፍቲ ንሰን ጥራይ ድየን ነቲአን مستوى الابتدائي ተወሲነን ዘለዋ? ሕቶ ኣብ ቅባል መልሲ ክህብ ኣለዎ። لا يا أحمد፣ ኖ ኖ ኣንታ ኣሕመድ፣ هذه كتب المستوى المتوسط። እዚ ኩቱብ ናይ ሙስተዋ ደረጃ፣ ማእኸላይ ደረጃ ማለት እዩ። ومن أين أتسلم الكتب يا إقبال؟ ካበይ እንደገና ኣቡ ወሊድ እንደገና አንብበለይ። ومن أين؟ ومن أين أتسلم الكتب، ومن أين أتسلم الكتب يا إقبال؟ ኣይዋ። ካበይ እየ ዝቕበሎ እቲ መፅሓፍቲ ያ ኢቅባል? من مستودع الكتب። مستودع الكتب እንዳ መፅሓፍቲ ማለት ድዩ? እወ፣ ስቶሬጅ፣ ሙስተውዳዕ። ሙስተውዳዕ እንታይ ማለት እዩ ሕጂ? ቦታ? ሙስተውዳዕ ስቶሬጅ ወይ ናይ ዝኾነ መቐመጢ። ሙስተውዳዕ ናይ ዝኾነ ክኸውን ይኽእል እዩ፣ ስቶሬጅ ማለት እዩ። እወ። ናይ መፅሓፍቲ ክኸውን ይኽእል እዩ፣ ናይ ክዳውንቲ ክኸውን ይኽእል እዩ፣ ሙስተውዳዕ ማለት ስቶሬጅ። ኦኬ፣ ስቶሬጅ ናይ الكتب ድማ እቲ መፅሓፍቲ። وأين هذا المستودع؟ ኣበይ እቲ ዘሎ እቲ ስቶሬጅ፣ እቲ مستودع? بجوار قسم شؤون. ኦኬ፣ እዚኣ ሹ እንተ ኢልካ ነዚኣ ሃምዛ ኢኻ ተንብብ ዘለኻ። ነዚኣ ሃምዛ፣ እዚኣ ዋው ከም ቸር እያ መፅያ ዘላ። እዚኣ ቀዳመይቲ ዋው ኣይትንበብን እያ። እዚኣ ዋው ሃምዛ ኢኻ ተድምፅ ዘለኻ። እዚኣ ግን መድ እያ። قسم شؤون. أيوه، ما شاء الله عليك. እወ። بجوار قسم شؤون الطلاب. من شؤون الطلاب في الطابق الثاني. ኖ፣ ኖ፣ ጠበቕ ኣይትበል። ጠበቕ እንተ ኢልካ ሸሓነ ማለት እዩ። ኣለፍ ወስኸላ። እወ፣ في الطابق፣ في الطابق። እወ፣ في الطابق። ኦኬ፣ እንታይ ይብሎ ኣሎ? بجوار፣ جوار እንታይ ጥቓ ማለት ድዩ? جوار ጥቓ፣ እወ። ኦኬ፣ بجوار قسم شؤون። شؤون ድማ እንታይ እያ? شؤون شأن ማለት፣ شؤون الطلاب ናይ ተምሃሮ ዘገድስ ወይ ከምዚ شأن ለካ ድዩ ንሓደ ሰብ ምሽ ትብሎ? شأن፣ እወ፣ شأن ነገር። ነገር። ድልየት ድዩ? ድልየት ድዩ شأن? قسم شؤون፣ شؤون الطلاب እንታይ ማለት መስለካ? شؤون الطلاب ብዛዕባ ናይ ID ዘውፅእሉ ተምሃሮ፣ ሬጅስትሬሽን ዝገብሩ። Student affairs ማለት። Affairs፣ شؤون። ናይ student affair ወይ ድማ ናይ ተምሃሮ ጉዳይ ቦታ ዝፍፀመሉ ቦታ ማለት እዩ። شؤون الطلاب في الطابق الثاني፣ ኣብቲ ካልኣይ ደረጃ ፒያኖ እዩ ዘሎ። እዎ፣ እንታይ እዩ እዚ ዝገልፀሉ ዘሎ? ኣበይ ዝርከብ? እንታይ? ናይ እንዳ መፅሓፍቲ። أيوه، بجوار قسم شؤون الطلاب في الطابق الثاني። ኩሉ ብዛዕባ مستودع እዩ ዝነግር ዘሎ። تفضل. ذهب أحمد إلى مستودع الكتب። ኣሕመድ ከይዱ፣ ذهب ከይዱ ማለት እዩ፣ ኣብቲ مستودع الكتب ናይ መፅሓፍቲ ቦታ፣ وقابل الموظف። الموظف። ሽሙ ኣላታ። ኦኬ፣ ፈትሓ ኣላታ እዚኣ። الموظف። موظف ድማ ኦፊሰር፣ ክለርክ ማለት ድዩ? ሰራሕተኛ ኣብኡ ዝሰርሕ ኦፊሰር። እወ፣ موظف። እወ፣ ሰራሕተኛ ማለት እዩ ኣብኡ ዝሰርሕ። ኦኬ፣ من فضلك أريد أن أتسلم الكتب. ኦኬ፣ ከምዚ excuse me ማለት እዩ። من فضلك أريد أن أتسلم الكتب። ከም መጻሕፍቲ ደልየ ማለት ድዩ ሓቀይ? እወ፣ ክቕበለን ደልየ፣ أتسلم الكتب። من فضلك ግን excuse ማለት እዩ? Please. Excuse me ምሽ ትብል ሕጂ ብዝኾነ ኣትያ ወይ please። ኦኬ፣ من فضلك። ኦኬ። أريد أن أتسلم الكتب። ክቕበል ደልየ። ኦኬ። ኦኬ። في أي مستوى أنت؟ في أي مستوى أنت? ኣብ ምንታይ ደረጃ ኣለኻ? ኣብ ምንታይ ክፍሊ ኣለኻ? ያ፣ ኣብቲ መጀመርያ ደረጃ። في المستوى الابتدائي። مرحبا بك. مستوى እዚኣ ያ ኣይኮነትን፣ እዚኣ ሓፃር ኣለፍ እያ ክትስተባህሉ። እወ። ያ፣ مستوي እንተልኪ ያ ክትኸውን እያ። مستوى በል። المستوى الابتدائي። مرحبا بك. تفضل. مرحبا بك. مرحبا ማለት እዩ። تفضل. እንካ። هذه كتب المواد المقررة عليك። እዚአን መጻሕፍቲ ናይተን ሳብጀክት ዝተወሰነልካ ንዓኻ። المقررة عليك። هذا كتاب القراءة። እዚኣ መጽሓፍ እዚኣ ድማ ናይ ንባብ መጽሓፍ እያ ይብሎ ኣሎ። وهذا كتاب المحادثة። እዚኣ ድማ መጽሓፍ ናይ ዘረባ ወይ ድማ ኮንቨርሴሽን። وهذا كتاب الأصوات። እዚ ድማ መጽሓፍ ናይ ኣደማምጻ ወይ ናይ ድምጺ ይብሎ ኣሎ። ኦኬ። هل هناك شيء آخر? እዚ ጥራሕ ድዩ? እዚ ናይ መጨረሻ መጨረሽታ ድዩ ሓቂ ወይስ ካልእ ኣሎ? هل هناك ካልእ ኣሎ ዶ? ካልእ ኣሎ ዶ? እቲ آخر እንታይ ማለት እዩ ሕጂ? شيء آخر ብጀካ እዚ፣ آخر ካልእ፣ آخر ማለት ካልእ፣ شيء ካልእ ነገር ኣሎ ዶ? ብጀካ እዚ ማለት እዩ። ብጀካ እዚ ካልእ ኣሎ ዶ? ኦኬ። نعم، እወ። هذه كراسة التدريبات على الكتابة. እዚኣ ኩራሳ፣ ኖትቡክ ወይ ድማ كراسة تدريبات መላመዲ ናይ ምፅሓፍ እያ እዛ ኖትቡክ ዝህበካ ዘለኹ ማለት እዩ። ወይ ደፍተር። ኦኬ፣ ኩራሳ ደፍተር። وهذا شريط مسجل፣ እዚ ድማ ካሴት ዝተመልአ፣ مسجل للأصوات፣ ንድምፂ ዝተመልአ ድምፂ፣ ሸሪጥ ወይ ድማ እንታይ ኢለዮ? ሸሪጥ። ያ፣ ፅቡቅ ኣሎ። ቴፕ ወይ ሸሪጥ፣ ቴፕ፣ ቴፕ፣ እወ፣ ቴፕ مسجل للأصوات تستمع إليه፣ ትሰምዖ ትኽእል፣ في مختبر اللغة፣ ኣብቲ ላብ፣ ላንጉጅ ላብ ዝበሃል ኣሎ ቦታ፣ في مختبر اللغة፣ ኣብቲ ላቦራቶሪ ኦፍ ላንጉጅ ትብል፣ ኣብኡ ኬድካ ትሰምዖ ነዚ ቴፕ ይብሎ ኣሎ። شكرا. عفوا፣ ገንዘብካ። ታሕቲ ዘሎ ሽዕር እዩ። وخير جليس في الزمان كتاب። እዚ ሽዕር እዩ። ሽዕር መን ዝበሎ? ኣልሙተናቢ ይብልዎ። እዚ العصر العباسي ዝነበረ እቲ ውሩይ፣ ዝተወረየ ሻዕር ዓረቢ ሙተናቢ ይብልዎ። ንሱ ዝበሎ እዩ። وخير جليس፣ ዝበለፀ ጀሊስ፣ ጀሊስ ማለት ዓርክኻ ወይ ምሳኻ ኮፍ ዝብል ኣብ ኩሉ ግዜ መፅሓፍ እዩ ይብል። ዝበለፀ ዓርክኻ ወይ ጀሊስ ማለት ካብ ጀለሳ ዝመፀ እዩ። جلس يجلس ኮፍ ኢሉ፣ ጀሊስ ኮፍ ዝብል ምሳኻ። እቲ ዝበለፀ ኮፍ ዝብል ምሳኻ እንተሎ ኣብ ኩሉ ግዜ ኣብ ኩሉ ዘመን መፅሓፍ እዩ ይብል። وخير جليس في الزمان كتاب.